ስለዚ ንሳ እትነብሮ ነቲ ዝተፈጠረትሉ ዕላማ ደኣ እምበር፣ ናብ ዝኾነ ወዲ ኣትያ ክተማሙቖ ወይ ድማ ሓጎስ ክትፈጥረሉ ጥራይ ኣይኮነን። ሓድሽ ክዳን እቲ ኣብ ግዜኡ ዘሎ ማለት እዩ፣ ወይ ድማ ብራንድ ዝኾነ ጫማ ንገዝእ ስለምንታይ ኢና? ሓድሽ፣ ጽሩይ፣ ዝምችእ ስለ ዝኾነ እዩ ምሽ? ዝምጥነና እዩ ኢልና ስለ ንሓስብ ምሽ? ካብ ብዙሕ ዝተኣኻኸበ ኣቑሑት ጥዑይ ንምምራጽ ተደሊና፣ ዝቐለለ መንገዲ ናይቲ ንብረት ሽም ወይ ድማ ዝሰርሕዎ ፋብሪካ ሽም ኢና ንርኢ። እቲ ሽም ዘለዎ ካምፓኒ ድማ ዋግኡ ክቡር ተደኣ ኮይኑ፣ ዋጋ ዕዳጋ ከይገበርና ስቕ ኢልና ኢና ንገዝኦ። እቲ ዝህበና ምቾትን ጽባቐን ርኢና ድማ ንገዝኦ። ሎሚ ድማ ብዛዕባ ደቂ ኣንስትዮ ዋጋና ብምንታይ ይምጠን ክንዛረብ ኢና። ዋጋኸ ክንደይ እዩ? ከምቲ ዝበልክዎ ናይ ሓንቲ ካምፓኒ ብጣዕሚ ኳሊቲ ዘለዎ ንብረት ሰሪሑ ብምትእምማን ዋጋ የውጽእ። ካብቲ ዝተመደበ ዋጋ ንታሕቲ ምኽፋል ኣይከኣልን እዩ። ናትና ዋጋኸ ፈጣሪ እንታይ ኢሉ ኣሎ? ናይ ሓንቲ ጥዕይቲ ሰበይቲ ዋጋ ካብቲ ቀይሕ ዑንቂ ትኸብር ኢሉ ኣሎ። ስለዚ እቲ ዝፈጠረና ባዕሉ ካብቲ ቀይሕ ዑንቂ ትበልጽ እንተ ደኣ ኢሉ፣ ንሕና ባዕልና ካብዚ ንታሕቲ ዋጋና ከነውርዶ ኣይንኽእልን ኢና። ዋጋና ምስ ተረዳእና፣ ልክዕ ከም ዋጋና ምንባር የድልየና። ናባና ዝቐርቡ ኣወዳት ዋጋና ዘውርድዎ፣ ንሕና ዋጋና ኣውሪድና ምስ ንቐርቦም ጥራይ እዩ። ንሕና ዘርኣናዮም ዋጋ ወይ ድማ ንዓና ይምጥን እዩ ኢልና እንነብሮ ህይወት ብተግባር እንዳርኣናዮም ንነብሮ እንተ ደኣ ኮይንና፣ ንዕኡ ዝምጥን ዋጋ ሒዞም እዮም ናባና ዝመጹ። ኣይ፣ ንስኺ ቁሩብ ትኸብድኒ ኢኺ፣ መጠነይ ደኣ ክርኢ እንተ ደኣ ኢሉ፣ ዋጋኺ ተረዲእዎ ኣሎ ማለት እዩ። ከመይ ኣለኹም? ሄቨን እየ ምሳኹም ዘለኹ። እንቋዕ ብደሓን ናብዚ ቻነል መጻኹም እንዳበልኩ፣ ናብዚ ቻነል ሓደሽ እንተ ደኣ ኣለኹም፣ ሳብስክራይብ ክትገብሩ ዕድመኩም። ነቲ በብግዜኡ ዝፍንወልኩም ቪድዮታት ብቐሊሉ መታን ክትረኽብዎ ድማ፣ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ዋጋይ ክቡር እዩ ትብል ጓል እንታይ ዓይነት ላይፍ ስታይል ኣለዋ ክነግረኩም እየ። ቀዳማይ፣ ጓልነታ ተኽብር እያ። ብፍጹም ሰባት ብዝበልዋ ወይ ድማ ሰባት ብዝልክዕዋ ብዝኾነ ከቢድ ኩነታት ምስ ትሓልፍ፣ በቲ ዘጋጠማ ከቢድ ነገር ገዛእ ርእሳ ኣይትልክዕን እያ። ጓል እየ ክትብል ከላ ናይ ጓልነት ባህሪ ብጣዕሚ እያ ተኽብሮ። ጓል ኣንስተይቲ ማለት ህይወት ትህብ፣ ዝሓዘቶ ነገር ወይ ከኣ ናብኣ ዝኣቱ ነገር ተባዝሕ ብጣዕሚ ድንቂ ፍጥረት እያ። ጓልነታ ዝተቐበለትን ነብሳ ተኽብር ጓል ኣንስተይቲ ብመንነታ ብፍጹም ኣይትሓፍርን እያ። ዝተፈጠረትሉ ምኽንያት ንዕላማ ከም ዝኾነ፣ ዘደንቕ ህያብ ከም ዝኾነ ትፈልጥ እያ። ብፍጹም ሰባት መጺኦም ከምዚ ኢኺ፣ ከምዚ ኣይኮንክን ክብልዋ ከለዉ ፍጹም ኣይትቕበልን እያ። ጓል ኣንስተይቲ ነብሳ ምስ ተኽብር ህያብ ምዃና ርግጸኛ እየ። ስለዚ ንሳ እትነብሮ ነቲ ዝተፈጠረትሉ ዕላማ ደኣ እምበር፣ ናብ ዝኾነ ወዲ ኣትያ ክተማሙቖ ወይ ድማ ሓጎስ ክትፈጥረሉ ጥራይ ኣይኮነን። ኣብ ነፍሲ ወከፍና ደቂ ኣንስትዮ ኣብ ውሽጥና ሓደ ዓቢ ህያብ ኣሎ። ህይወት ኣብ ውሽጥና ጸኒሑ ትውልዲ ከም ዝኸውን፣ ልክዕ ከምዚ ኣብ ህይወትና እንሰርሖ ዓቢ ቁም ነገር ኣሎ። ስለዚ ብፍጹም በቲ ንሓልፎ መንገዲ፣ ሽግር፣ ገዛእ ርእስና ክንመዝንን ውጽኢት ክንህብ የብልናን። ዝተፈጠርናሉ ዕላማ ድንቂ ስለ ዝኾነ፣ ብፍጹም እቲ ንሪኦ ነገር ናትና ዋጋ ኣይኮነን። ካልኣይ፣ ጓልነታ ዝተረደአትን ዋጋኣ ትፈልጥ ጓል ተደኣ ኮይና፣ ሰባት ተኽብር እያ፣ ወዲ ተኽብር እያ። ብዙሕ ግዜ በቲ ዝዓበናሉ መንገዲ ወይ ድማ ዘጋጠመና ነገር፣ ብዙሕ ዘጋጥመና ሽግር፣ ዘጋጥሙና ጥዑያት ሰባት፣ ዘጋጥሙና ክፉኣት ሰባት ኣለዉ። ኣብ ህይወትና ግን ብሰንኪ እዚኦም ዘጋጥሙና ሽግራት፣ ንህይወትና ብመጠን ናይቲ ዘጋጠመና ሽግራት ደረጃ ነውጽኣሉ ተደኣ ኮይንና፣ ተጋጊና ኢና ዘለና። ካልኦት ሰባት ሕማቓት እንተደኣ ኣለዉ፣ ካልኦት ሰባት ከኣ ግድን ጥዑያት ኣለዉ። ግን ብፍጹም ንኻልኦት ሰባት ወይ ድማ ኣወዳት መፍረዲ ክኸውን ኣይክእልን እዩ። ገዛእ ርእስና ነኽብር ተደኣ ኮይንና፣ ንኻልኦት ሰባት እውን ከነኽብር ኢና። ንሰባት መጀመርያ ክንህቦም ዘለና ኣኽብሮት እዩ። ጥዕይቲ ጓል ኣንስተይቲ ብተፈጥሮኣ ብጥበብ እያ ትዛረብ። ኣብ ልሳና ድማ ቅኑዕ ምኽሪ ኣሎ ይብል። ስለዚ ጥዕይቲ ጓልን ዝተኸበርኪ ጥበበኛ ጓል ትኾኒ። ትዛረብዮ ዘረባ ኩሉ ሰናይ ምስ ዝኸውን እዩ። ብዛዕባ ገዛእ ርእስኺ፣ ብዛዕባ ካልኦትን ቅኑዕን ጥዑይ ዘረባን ምዝራብ ትጅምሪ። ሰባት በቲ ጥዑይ ቃላትኪ ይማረኹ። ምጽራፍ፣ ሕማቕ ቃላት ካባኻ ኣይወጽእን፣ ወይ ድማ ኩሉ ግዜ ንሰባት ኣይተነኣእስን። ከምዚ ተዘይኮይንኪ፣ ነቲ ናትኪ ክብሪ የውርዶ እዩ። ጥበበኛ ጓል ኣንስተይቲ፣ ጥዕይቲ ጓል ኣንስተይቲ ኩሉ ግዜ ጥዑይ ቃላት ካብ ኣፋ ተውጽእ። እዚ ቀሊል ኣይኮነን። እቲ ንዛረቦ ቃላት ተመሊስና ኢና ንነብሮ፣ ወይ ድማ እቲ እንህቦ ነገር ተመሊስና ኢና ንረኽቦ፣ ወይ ድማ ተመሊሱ እዩ ናባና ድመጽእ። ጽቡቕ ነገር እንተደኣ ኣጋጢሙኩም፣ ኩሉ ግዜ ክትርስዕዎ ዘይብልኩም፣ ትዛረብዎን ትገብርዎን ኩሉ ቅኑዕን ጥዑይን እዩ ዝኸውን። ሳልሰይቲ፣ መስተውዓሊት ጓል ኣንስተይቲ፣ ጥዕይቲ ጓል ኣንስተይቲ ብፍጹም ተስፋ ኣይትቖርጽን እያ። ብመንነታ፣ ብመንገዳ ርግጸኛ እያ። ብግምት ኣይትነብርን እያ። ወይ ድማ በቶም ትሪኦም ሰባት ተመሪሓ፣ ክስቶ ከምዚ ጌራ፣ ኣነ ኸኣ ከም ናታ ክገብር፣ ወይ ናይ ክስቶ ይሕሸኒ ኣይትብልን እያ። ንምንታይ ከም ዝተፈጠረት መጀመርያ ምስ ፈጣሪኣ እያ ትማኸር። ካብ ውሽጣ ዝግንፍል ድሌት ኣሎ። ዕላማና ንፈልጦ ድማ በዚ እዩ። ኩሉ ግዜ ክሰርሖ፣ ክገብሮ፣ ክዛረቦ ዳተመላለሰ ኣብ ህይወትና ካብ ውሽጥና ዝመጽእ ዝግንፍል እዩ። እዚ ኣብ ውሽጥና ፈጣሪ ዘቐመጦ እዩ። ነዚ ደልያ ናይ ምርካብ ሓይሊ ኣለዋ። ሽዑ ድማ ንሕልማ፣ ነቲ ዝተፈጠረትሉ ዕላማ ትነብር። ኣብ መንገዳ ወላ ከቢድ ነገር የጋጥማ ትሰግሮ እያ። ትመሃረሉ እምበር ንኽትወድቕ ኣይትደልን። ራብዓይ፣ ጥበበኛ ጓል ኣንስተይቲ መንገዳ ትፈልጥ እያ። ብዙሕ ግዜ ኣማራጺ ኣይትደልን። ነቲ ዝተፈጠርናሉ ዕላማ ዘይንነብር ወይ ድማ ነቲ ኣብ ውሽጥና ዘሎ ህያብ ተቐቢሩ ከም ዝሓልፍ ዝገብር ኣማራጺ ምድላይ እዩ። ሓደ መንገዲ እንዳኸድና ከለና ወይ ድማ ሓደ ስራሕ እንዳሰራሕና ከለና ዝኾነ ቻሌንጅ የጋጥመና እሞ ንወድቕ። ግን ምውዳቕ እኮ ብርቱዕ ከም ትኸውን እዩ ዝገብረካ። ቆልዑት ምሽ ዳወደቑ እዮም ዝዓብዩ ወይ ድማ ብርቱዓት ይኾኑ። ስለዚ ምውዳቕ ክንፈርሕ የብልናን። ምውዳቕ የበርትዐና እዩ። ተመሊስና ጌጋ ንኸይንሰርሕ እዩ ዝምህረና እምበር ኣየትርፈናን እዩ። ዝኾነ ትደልዮ ነገር ትፍትኒ እሞ ከይተዓወትኪ ተተሪፍኪ ወይ ድማ ኣብ መንጎ ቻሌንጅ በዚሕኪ በቃ እዚ ይትረፍ ንዓይ ዝኸውን ኣይኮነን ካልእ ነገር ክፍትን ምባል የብልክን። መን እዩ ነቲ ናትኪ ቃልሲ ዝጋደለልኪ? ንስኺ ባዕልኺ ዓቕሚ ኣለኪ፣ ጥበብ ኣለኪ፣ ፍልጠት ኣለኪ። ንገዛእ ርእስኺ በብመዓልቱ ተደኣ ምሂርኪ፣ ኣማራጺ ወይ ከኣ ካልእ ነገር ምድላይ ብፍጹም ምርጫ ከም ዘይኮነ ክትርድኢ ኢኺ። እቲ ኣማራጺ ንስኺ ዝተፈጠርክሉ ዕላማ ምርዳእ ጥራይ እዩ። ሓምሻይ፣ ብሰባት ዝተመስገነት እያ፣ ብቤተሰባ ዝተመስገነት እያ። እዚ ምስጋና ስቕ ኢሉ ብቐሊሉ ዝመጽእ ኣይኮነን። ሰብ ብመልክዑ ኣይተመስግኖን ኢኻ፣ ብቆመንኡ ኣይተመስግኖን ኢኻ፣ በዘራርብኡ እውን ከምኡ። ሰብ ዝምስገኖ በቲ ጥዑም ጠባዩ እዩ። ናይ ሰባት ሰኸም ክተፍኩሲ ምስ ትኽእሊ፣ ንጸገማት መንገዲ ምኽፋት ምስ ትኽእሊ፣ ንቤተሰብኪ፣ ንመሓዙትኪ፣ ንፈተውትኺ፣ ኩሉ ንጸገማቶም መፍትሒ ምድላይ ተፈቲንኪ የመስግኑኺ። እቲ ምምስጋን ድማ ንመንገድኺ የቕንዓልኪ። ሰባት ኩሉ ግዜ ዘመስግኑናን ዝፈትዉናን እንተ ደኣ ኮይኖም፣ መንገድና ቀሊል ይኸውን። ብዙሕ ሓገዝቲ ንረክብ፣ ሓሳብና ከማን ተቐቢሎም የመስግኑና። ዝድግፉና ብዙሓት ሰባት ኣብ ከባቢና ንፈጥር። ሓደ ሓደ ደቂ ኣንስትዮ፣ "ኣነ እኮ ብዙሕ ሰብ ኣይፈትወንን እዩ፣ መሓዙተይ ብዙሕ ቦታ ኣይህባንን እየን" ይብላ እየን። ንምንታይ እዩ ከምኡ ኮይኑ? ስቕ ኢሉ መቸም ሰባት ዘይፈትዉና ኣይኮኑን እዮም። እንታይ ዓይነት ሰብ እየ? እንታይ እንዳገበርኩ እየ? ንመሓዙተይ ተወሓደ ዋላ ሓሳብ ይህብ ዶ? ዝጠቅም ነገር ይህብ ዶ? ናትና ዋጋ ከይፈለጥና ካልኦት ዋጋ ክህቡና ንጽበ ኢና። ብፍጹም እዚ ክኸውን ኣይክእልን እዩ። ንሕና ጽቡቕ ነገር ምስ ንህብ፣ መፍትሒ ምስ ንኸውን፣ ጥዑያት ምስ ንኸውን፣ ሰባት ግድን እዮም ክፈትዉና። ዋጋና ካብኣታቶም ዝበልጽ ተኾይኑ፣ ቀይሕ ዕንቂ ምዃንና ተኣሚንና፣ እዚ ቀይሕ ዕንቂ ክንደይ ክቡር ምዃኑ ትፈልጡ ዶ? ብኸመይ ከም ዝርከብከ እዚ ዕንቂ እዚ ትፈልጡ ዶ? 24 ሜትሮ ንውሽጢ ኩዒትካ ደሊኻ ዝርከብ ዕንቂ እዩ። ብጣዕሚ ንእሽተይ ዕንቂ ዋላ ትኹን ክብደቱ ብጣዕሚ ረዚን እዩ። ቀይሕ ዕንቂ ብጽሬቱ ዝኣክል ጥራይ የንጸባርቕ። ደቂ ኣንስትዮ ድማ ልክዕ ከምዚ ኢና። ጽሩይ፣ ጽቡቕ ህይወት ዘለና፣ ክቡራት፣ ተደሊና ንርከብ። እዚ ዕንቂ እዚ ብዙሓት ከም ኣብነት ይጥቀሙሉ እዮም። ንፍቕሪ፣ ንምንክብኻብ፣ ንፍልጠት፣ ንብልጽግና የመሳስልዎ እዮም። ስለዚ ዋጋኺ ብፍጹም ከይትርስዒ። እዚ ቃል ብምኽንያት ካብ ዝተጻሕፈ፣ ንስኺ ድማ ካብ ቀይሕ ዕንቂ ንላዕሊ ዝኸበርኪ እንተኾይንኪ፣ ብኽብረትኪ ክትነብሪ ይግብኣኪ። ኩላትክን ደቂ ኣንስትዮ ዘክራ፣ ካብ ቀይሕ ዕንቂ ትኸብር ጓል ኩሉ ግዜ ገዛእ ርእሳ ተኽብር እያ፣ ዋጋኣ ትፈልጥ እያ። ብፍጹም ካብቲ ዝግብኣ ንታሕቲ ኣይትነብርን እያ።